بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحابته أجمعين. ክቡራት ኣቦታተይ፣ ኣያታተይ፣ ኣሕዋተይን ኣሓተይን፣ الحمد لله رب العالمين። ዕድሜናን ዕድሜኹምን ኣንዊሑ ኣብዚ ናይ ለንዘበን ወርሒ ረመዳን ደብጽሓና ንረቢ እናመስገንኩ፣ الحمد لله الذي بلغنا شهر رمضان እብል። እንቋዕ ሓጎሰናን ሓጎሰኩምን ክብል ድማኒ ደስ ይብለኒ ማለት እዩ። ክቡራት ኣሕዋት፣ ኣላሁ ዓዘ ወጀል ዕድሜናን ዕድሜኹምን ኣንዊሑ ኣብዚ ናይ ለንዘበን ረመዳን ክነብጽሕ ከለና፣ እዚ ዓብዪ ኒዕማ፣ ዓብዪ ዕድል እዩ ማለት እዩ። ምኽንያቱ ዓም ረመዳን ምሳና ድጾሙ ክንደይ ኣሕዋትናን ኣሓትናን ለንዘበን ዝተፈለዩና ውሑዳት ኣይኮኑን ማለት እዩ። نسأل الله تعالى أن يتغمده برحمته. ንሕና ድማኒ ኣብዚ ኣብጺሑና ኣሎ። ኢንሻኣላህ ካብቶም ድጾሙ ረቢ ስብሓን ወተዓላ ምስ ጥዕናና ሻህር ካምል ጼምና፣ ከምኡ ድማኒ ዓመታት ንዓመታት ድማኒ ረቢ ስብሓን ወተዓላ ክደጋግመና እዚ ረመዳን ንልምኖ ማለት እዩ። ክቡራት ኣሕዋት፣ እዚ ረመዳን እዚ ሓደ ካብቲ ቀንዲ መሰረታት ናይ እስልምና እዩ ማለት እዩ። ካብተን ሓሙሽተ ኣርካን ልእስላም ሓንቲ ካብኣተን ስያም ረመዳን እዩ ማለት እዩ። ስያም ረመዳን ጥብዓን ዋጅብ ምዃኑ ብልኪታብ ወሱና ወልእጅማዕ ዘጠራጥር ኣይኮነን ማለት እዩ። ሓታ ዑለማ እንታይ ይብሉ? ዝኾነ ይኹን ሰብ ረመዳን ስኒ ረቢ ፈርዲ ኣይገበሮን ኢሉ፣ ኣይጸውምን እየ ኢሉ እንተ ደኣ ብረመዳን እንተ ደኣ ክሒዱ ካፍር ይብሉ ማለት እዩ። ምኽንያቱ هذا معلوم من الدين بالضرورة፣ ፍሉጥ ዝኾነ ነገር ስለ ዝኾነ ማለት እዩ። ረቢ ስብሓነሁ ወተዓላ ኣብ ረመዳን ኣብጺሑካ ክትሕጎስ ትኽእል መዓስ እዩ እንተ ደኣ ተባሂሉ፣ ወላሂ ፈድል ናይ ሻህር ረመዳን ምስ ትርኢ ጥራሕ እዩ ማለት እዩ። ረመዳን እዚ ዘይበሃል ብልጸታት እዩ ዘለዎ። ኣላሁ ዓዘ ወጀል መጀመርያ እንታይ ይብል ኣብ ቁርኣን ኣብ ሱረት በቀራ? يا أيها الذين آمنوا كتب عليكم الصيام كما كتب على الذين من قبلكم. ኣላሁ ዓዘ ወጀል ብኣህል ልኢማን ኢሉ ጸዊዕዎም፣ ነቶም ብረቢ ዝኣመኑን ብነቢይነት ናይ ነቢና ሙሓመድ ዓለይሂ ሰላቱ ወሰላም ዝኣመኑ፣ ከምኡውን ናይ ድሓለፉ ነቢያት እምነት ዘለዎም ዝኾኑ ሰባት፣ ብኩሉ ኢማን፣ በቲ ኡሱል ልኢማን ዝኣመኑ ረቢ ስብሓነሁ ወተዓላ ጸዊዕዎም። يا أيها الذين آمنوا። እንታይ እዩ ደልዩ ረቢ ስብሓነሁ ወተዓላ ብኣህል ልኢማን ምስ ጸውዐ? ክነግረና ደልዩ ሓደ ግዴታ፣ ሓደ ዋጅብ ከም ዘሎ። ንሱ ድማኒ يا أيها الذين آمنوا كتب عليكم الصيام، أي فرض عليكم الصيام። ስያም ፈርዲ ኮይኑ ኣሎ ንዓኻትኩም፣ ንኽትጸምዎ ግዴታኹም ዋጅብኩም እዩ። كما كتب على الذين من قبلكم፣ ከምቶም ንቕድሚኹም ዝነበሩ ግዴታ ዝተገበረሎም ስያም ንዓኻትኩም ድማኒ ግዴታ ገይረዮ ኣለኹ፣ እዚ ስያም እዚ ክትጸምዎ ዋጅብ ይብል ማለት እዩ። ክቡራት ኣሕዋት፣ ከምቲ ኣብቲ ናይ ተውሒድ ክንዛረብ ከለና እንታይ ኢልና ነርና? دين الأنبياء واحد ኢልና ነርና። ዲን ናይ ነቢያት ሓደ እዩ ኢልና። ብፍላይ ሓደ ዝኾነሉ ኣብ ምንታይ እዩ እንተ ደኣ ተባሂሉ፣ ምናልባሽ ኣብ ሸሪዓ ክፈላለዩ ይኽእሉ። ኣብ ጉዳይ ናይ ተውሒድ፣ ኣብ ጉዳይ ናይ እምነት ግን ኣይፈላለዩን እዮም። ምኽንያቱ خالق السماوات والأرض هو الله سبحانه وتعالى። መላኢካታት ንሶም እዮም። ጀናን ጀሃነምን ረቢ ስብሓነሁ ወተዓላ ንሰብ ኢማን ጀና ኣዳልዩሎ፣ ንሰብ ኩፍሪ ድማኒ ጀሃነም ኣዳልይዎ ዘሎ ንሳ እያ ማለት እዩ። ስለዚ ጉዳይ ናይ ኢማን ኣይፈላለዩን እዮም ማለት እዩ። ኣብ ምንታይ ይፈላለዩ? ኣብ ሸሪዓ ይፈላለዩ። ስለዚ እውን ረቢ ስብሓነሁ ወተዓላ كتب عليكم الصيام كما كتب على الذين من قبلكم ኢሉ፣ ከምቶም ንቕድሜኹም ዝነበሩ ዝተኣዘዝዎ ንዓኻትኩም እውን ተኣዚዙኩም ኣሎ ኢሉ። ንሳቶም ተኣዚዞም ነይሮም፣ ክንደይ መዓልቲ ጾሙ ነይሮም? 30 ድዩ 40 ድዩ ክንደይ ኣይንፈልጥን፣ ኣድላይነት ስለ ዘይብሉ እውን ኣይተገለጸልናን ማለት እዩ። ግን ከም ተኣዘዙ ነጊሩና። እዚ ግዴታ እዚ ድማኒ ንዓኹም ጥራሕ ዘይኮነ ንቕድሜኹም ዝነበሩ እውን ዝተኣዘዘ እዩ። ምኽንያቱ ብዙሕ ፈዋኢድ፣ ብዙሕ መሳልሕ ስለ ዘለዎ ማለት እዩ። ስለዚ ፈርዲ ምዃኑ በዚ ይግለጸልና ማለት እዩ። ከምኡ እውን እዚ ረመዳን እዚ ዓብዪ ብልጸት፣ ዓብዪ ደረጃ ከም ዘለዎ ዝያዳ ዝበርሃልና ጉዳይ ድማ እንተሃለወ ኣብዛ ኣያ እዚኣ ማለት እዩ። እንታይ ኢሉ ረቢ ስብሓነሁ ወተዓላ? شهر رمضان الذي أنزل فيه القرآن ኢሉ። ወርሒ ረመዳን ወርሒ ቁርኣን ዝወረደሉ ኢሉ። ኣላሁ ኣክበር። ንምንታይ? ብልጽቲ ስለ ዝኾነት፣ ምርጽቲ ስለ ዝኾነት፣ ፍልይቲ ስለ ዝኾነት፣ ኣላሁ ዓዘ ወጀል ፈልዩ ኣብዛ ሻህር ረመዳን እዚኣ እዚ ቁርኣን እዚ ኣውሪድዎ ማለት እዩ። ኣላሁ ዓዘ ወጀል ዝደለየ يختار من خلقه ما يشاء፣ ካብ ፍጡራቱ ንድላዩ ይመርጽ። ደቂ ሰባት ሓደ እዮም፣ ፍልልይ የብሎምን። ከምቲ ነቢና ሙሓመድ ዓለይሂ ሰላቱ ወሰላም ዝበልዎ፣ كلكم من آدم وآدم من تراب ኢሎም። ኩላትኩም ካብ ኣደም ኢኹም፣ ኣደም ድማ ካብ ሓመድ ኢሉ። ላኪን ካብ ኣደም፣ ካብ ዙርያ ናይ ኣደም ፍሉያት ምሩጻት ዝኾኑ ነቢያት መሪጹ። ዒሳ ዓለይሂ ሰላም፣ ሙሳ ዓለይሂ ሰላም መሪጹ፣ ብሉጽ ናይ ብሉጻት ነቢይና ሙሐመድ ዓለይሂ ሰላቱ ወሰላም እውን መሪጹ ማለት እዩ። ኢዘን ካብ ደቂ ሰባት ኣላሁ ዓዘ ወጀል ይመርጽ፣ ካብ መላኢካ ይመርጽ፣ ካብ ቦታታት ይመርጽ። መካ ብልጽቲ ካብ መሬት ገይርዋ ማለት እዩ። መዲና ከምኡ ረቢ ስብሓን ተዓላ፣ ከምኡ ዝኣመሰለ ረቢ ስብሓን ተዓላ ዝመረጾ ነገራት ኣሎ ማለት እዩ። ካብ ኣዋርሕ ድማ፣ ካብ ግዜታት ድማ እቲ ብሉጽ ዝኾነ ምሩጽ ዝኾነ ኣየናይ እዩ ተተባሂሉ ድማ ሻህር ረመዳን እዩ ማለት እዩ። ብሉጽ ስለ ዝኾነ ድማ ኣላሁ ዓዘ ወጀል ኣብቲ ብሉጽ ድማ እዚ ቁርኣን እዚ መምርሒ ዝኸውን ደቂ ሰባት ድማ ኣውሪዱ ማለት እዩ። ሻህሩ ረመዳን ኣለዚ ኡንዚለ ፊህ ልቁርኣን ሁደን ሊናሲ ወበይናት ምን ልሁዳ። ዓብይ ኒዕማ፣ ዓብይ ሽሻይ ዝተዋህበ ኡመት ኢስላሚያ፣ ኡመት መሓመድ እንታይ እዩ ተተባሂሉ? ሁወ ልቁርኣን። ወላሂ እዚ ቁርኣን እዚ ኣብ ኢድና ክህሉ፣ ብኡ ጌርና ክንምራሕ፣ እዚ ዓብይ ኒዕማ እዩ ማለት እዩ። ክንደይ ኣህዛብ፣ ክንደይ ነቢያት መጻሕፍቲ ዘውረዱሎም፣ በቲ መጻሕፍቲ ስለ ዘይተኸተሉ፣ መጻሕፍቶም እውን እኩብን ጥርኑፍን ስለ ዘይኮነ ፋሕፋሕ ኢሎም ማለት እዮም። ንሕና ላኪን ክታብና ሓደ ጥርኑፍ ዝኾነ፣ እዚ ኣብ ኢድና ኮይኑ ብኡ ተቐሪእና ክንምራሕ እንከለና፣ እዚ ኒዕማ እዩ ማለት እዩ። ስለዚ እዚ ቁርኣን እዚ ሁዳ ሊናስ ዝኾነ፣ በይናት ሚነል ሁዳ ዝኾነ ኣውሪድናልኩም ይብል ረቡና ዓዘ ወጀል ማለት እዩ። ኢዘን ከምኡ ምስ በለ፣ ፈመን ሸሂደ ሚንኩም ሸህራ ፈልየሱም ኢሉ። እዚ ወርሒ እዚ ዝረኣዮ፣ ኣብዚ ወርሒ እዚ ዘርከበ ሰብ እንታይ ክኸውን ኣለዎ ማለት እዩ? ንሻህር ረመዳን ክጸውም ኣለዎ ማለት እዩ። ወሊዛሊክ እኽዋኒ ፊላህ፣ እዚ ረመዳን እዚ ፍሉይን ብሉጽን ምሩጽን ምዃኑ ኣብ ምንታይ ይርድኣና? ኣነቢ ዓለይሂ ሰላቱ ወሰላም እንታይ ይብሉ? ረቢ ዓዘ ወጀል ከምዚ ኢሉ ይብሉ፣ ኩሉ ዓመል እብኒ ኣደም ለሁ ኢለ ስያም ፈኢነሁ ሊ ወኣነ ኣጅዚ ቢሂ ኢሉ ረቢ ስብሓነሁ ወተዓላ። ኩሉ ስራሓት ናይ ደቂ ሰባት ንዕኦም እዩ ኢሉ። ስያም ግን ናተይ ኢሉ። ናተይ እዚ ናይ ብሕተይ ኢሉ ረቢ ስብሓነሁ ወተዓላ። ኣጅሪ ናታቶም ድማ ክህቦም ከለኹ ባዕለይ ሓፊሰ እየ ድህቦም። ምኽንያቱ ኣብ ካሊእ ሓዲስ ኣሎ፣ ነቢ ዓለይሂ ሰላቱ ወሰላም እንታይ ኢሎም? ኩሉ ዓመል እብኒ ኣደም ዩዳዓፉ ልሓሰና ብዓሽሪ ኣምሳሊሃ ኢላ 700 ድዕፍ። ዝኾነ ይኹን ስራሕ ክትሰርሕ እንከለኻ ንሓንቲ ረኣይ ሞት ራሕማ ናይ ረቢ ሓንቲ ኣጅሪ ምሽ ትገብር ከም 10 ኣጅሪ ይጸሓፈልካ ማለት ሓንቲ ብ10 እዩ ዝራባሕ ማለት እዩ። በል ስጋብ 700 ዕጽፍታት እውን ዓላ ሓሰብ እቲ እኽላስ ናትካ፣ ዓላ ሓሰብ እቲ እትባዕ ናትካ ይሰፍሕ ማለት እዩ። ላኪን ስያም ከምኡ ኣይኮነን። ሓንቲ ብ10 ኣይበሃልን እዩ። ኣላሁ ዓዘ ወጀል እንታይ ኢሉ? ቃለ ኣላሁ ተዓላ ኢለ ሶም ፈኢነሁ ሊ ወኣነ ኣጅዚ ቢህ ኢሉ። ስያም ናተይ ኢሉ። ናተይ ስለ ዝኾነ ድማ ኣነ ባዕለይ ዝህበኩም። ኣጅርኹም ሓደ ብ10 ተባሂሉ ኣይውሰንን እዩ ማለት እዩ። ከምቲ ረቢ ስብሓነ ወተዓላ ኢነማ ይወፈ ሳቢሩነ ኣጅረሁም ቢገይሪ ሒሳብ ምሽ ኢሉ። ገለ ዑለማ እንታይ ኢሎም? ኢነማ ይወፈ ሳቢሩን ማለት ኣህሉ ስያም ኢሎም፣ ሳኢሙን ማለት እዩ ኢሎም። ናይ ሳኢም ኣጅሪ ናቱ፣ ሕፍሶ ናቱ፣ እቲ ደሞዝ ናቱ ክንድዚ ኢልካ ኣይውሰንን እዩ ማለት እዩ። ብዓቢ ብዕጽፍጻፍ እዩ ዝቐርበልካ ማለት እዩ። ስለዚ እኽዋኒ ፊላ፣ እዚ ስያም እዚ ዓቢ ኣጅሪ ዘለዎ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎም? ሊሳኢሚ ፈርሓታን ኢሎም። ንጸዋማይ ክልተ ሓጎስ ኣለዎ። ፈርሐቱን ዕንዳ ፍጥሪሂ ወፈርሐቱን ዕንዳ ሊቃኢ ረቢሂ። ሓደ ጸሚኡ ውዒሉ፣ ጠሚዩ ውዒሉ፣ ፍጡር ምስ ኣኸለ ብሓንሳብ ምስ ስድርኡ ድዩ ኮይኑ፣ ማይ ዝሕሉ ድዩ፣ ገለ ክሰቲ ከሎ ሓጎስ ዝስምዖ እዩ። እዚ ሓደ ቀዳማይ ሓጎስ ክኾን ከሎ፣ ካልኣይ ሓጎስ ወፈርሐቱን ዕንዳ ሊቃኢ ረቢሂ፣ ምስ ረቢ ክራኸብ እንከሎ ናይ ብሓቂ ይሕጎስ። ምኽንያቱ እቲ ኣጅሩ ብምንታይ ክርኢ ማለት እዩ? ተዓጻጺፉ ብሕፍሶታት ምስ ረኣዮ ኣልሓምዱሊላህ ክብል እዩ ማለት እዩ። ስለዚ ክልተ ሓጎስ ኣለዎ ጸዋማይ ይብሉ ማለት እዮም። ነዚ ድማ ኣብዚ ናይ ስያም እዚ ወርሒ ክንበጽሕ ከለና ንረቢ ስብሓን ወተዓላ ከነመስግኖ ኣለና ማለት እዩ። ከምኡ እውን ነቢ ዓለይሂ ሰላቱ ወሰላም እንታይ ይብሉ? መን ኣንፈቃ ዘውጀይን ፊ ሰቢልላህ ኑድያ ሚን ኣብዋብል ጀና ኢሎም። ያ ዓብደላህ ሃዛ ኸይር ኢሎም ነቢ ዓለይሂ ሰላቱ ወሰላም። ክልተ ዘውጀይን ኣብ ሰቢልላህ ኢንፋቅ ዝገበረ እንታይ ይብሉ ዘውጀይን ዑለማ? ፈረሳን ኢሎም፣ ዓብዳን ኢሎም፣ በዒራን ኢሎም። ክልተ ኣፍራስ ድዩ ወይ ክልተ ግመል ድዩ ፊ ሰቢልላህ ኢልካ ክትብራዕ እንከለኻ የውም ልቅያማ ምስ ኮነ ብመዓጹ ናይ ጀና ትጽዋዕ ማለት እዩ። ብዝደለኻዮ እቶ ትበሃል። ከምኡ ምስ በሉ ነቢ ዓለይሂ ሰላቱ ወሰላም ፈመን ካነ ሚን ኣህሊ ሰላት ዱዕያ ሚን ባብ ሰላት ኢሎም። እንተ ደኣ ሓደ ሰብ ብሰላቱ ፍሉጥ፣ ፈርዱ ሓልዩ፣ ነዋፍል ደብዝሕ፣ ብሰላት ፍሉይ ዝኾነ ሰብ፣ ፍሉጥ ዝኾነ ሰብ እንተ ደኣ ኮይኑ ድማ ብባብ ናይ ሰላት ይጽዋዕ ኢሎም። ومن كان من أهل الجهاد دعي من باب الجهاد። ናይ ጅሃድ ሰብ ተኾይኑ ድማ ምእንቲ ኣላህ ኢሉ ዝቃለስ ሰብ እንተ ደኣ ኮይኑ ድማ እዚ ድማ ብባብ ናይ ጅሃድ ዝተባህለ ማዕጾ ኣሎ፣ ብኡ ይጽዋዕ ኢሎም። ومن كان من أهل الصيام دعي من باب الريان። እዚኣ ኸኣ ተድልየና። እንተ ደኣ ጸዋማይ ኮይኑ ድማ ረመዳን ክመጽእ ከሎ ድዩ፣ ኣብ ካሊእ ግዜ ድዩ፣ ቀጥ ኢሉ፣ ያኒ ነዋፍል ደብዝሕ ድዩ እንተ ደኣ ኮይኑ፣ እንተ ደኣ المهم ስያሙ ቀጥ ኣቢሉ ድጸውም እንተ ደኣ ኮይኑ፣ ባብ ኣሎ ረያን ዝተባህለ ብኡ ይኣቱ ማለት እዩ። دعي من باب الريان ኢሎም። ومن كان من أهل الصدقة፣ ገለ ሰብ ድማ ኣሎ፣ ማሻኣላህ፣ ረቢ ዝሃቦ፣ ገንዘብ ሂብዎ ድዩ፣ ጥዕና ሂብዎ ድዩ፣ በዚ ገንዘቡ ድማ እንታይ ይገብር ማለት እዩ? ሰደቃት ይገብር ማለት እዩ። በዚኣ ዝተጸገመሎ ተሰሚዑ ይህብ፣ በዚ ዝተሸገረሉ እዚ ኣብጽሑለይ፣ በዚኣ መስጊድ ትስራሕ ኣላ፣ እንኩም እዚኣ ንመስጊዳ እንዳበለ ዝብራዕ ሰብ ኣሎ። እዚ ዓይነት እዚ ሰብ ድማ ባብ ኣሎ ናይ ኣህሊ ሰደቃ። ኣንታ ሰናይ ግብሪ ትገብር ዘለኻ፣ ሰደቃ ንጎን ምሸትን ብሕቡእ ሰብ ከይረኣየካ ናብትን ናብትን ትዝርግሕ ዘለኻ፣ እዚ ዓይነት እዚ ፈድሊ ከም ዘለካ ከይትርስዕ ማለት እዩ። من باب الصدقة ትጽዋዕ ማለት እዩ። ካብቲ ዝገርም ሰይድና ኣቡበከር እንታይ ኢሎሞም? بأبي أنت وأمي يا رسول الله ኢሎሞም። በቦይን በደይን በጃኻ የሕለፉ ያ ረሱሉላህ ኢልዎም። ሰብ ብዝኾነ ናይ ጀና ብሓንቲ ማዕጾ እንተተጸዊዑ እኹል እዩ ኢልዎም። ግን ሓንቲ ሕቶ ኣላትኒ ይብሎም። فهل يدعى أحد من تلك الأبواب كلها؟ ብኹሉ ማዕጾ ብድላይካ ብዝመረጽካዮ እተው ዝበሃል ሰብሲ ኣሎ ዶ ኢሉ ሓቶም። ፈነቢ ዓለይሂ ሰላቱ ወሰላም እንታይ ኢሎሞ? قال نعم ኢሎሞ፣ እወ ኢሎሞ። ኣረጋጊጾምሉ፣ እወ ኣሎ ኢሎሞ። وأرجو أن تكون منهم፣ ኣነ እውን ንስኻ ካብኣቶም ክትከውን ተስፋ ዝገብረልካ ሓደ እዩ ኢሎሞ ነቢ ዓለይሂ ሰላቱ ወሰላም ንእግሪ መንገዱ ተበሺሩ ማለት እዩ። إذن أخي في الله፣ እንተ ደኣ ጸዋማይ ኮንካ በዚ ባብ ናይ ረያን ዝተባህለ ስለ ትኣቱ ስለ ዝኾንካ፣ ነዚ ዓይነት እዚ ኣቃልቦ እንዳገበርካ፣ ነዚ ዓይነት እዚ ረቢ ኣዳልዎ ዘሎ ብምፍላጥካ፣ ህርፋን ናይ ረመዳን ክትገብር ብግቡእ ንኽትጸውም በዚ ኣጋጣሚ ይዕድመካ ማለት እዩ። ነቢ ዓለይሂ ሰላቱ ወሰላም እንታይ ኢሎም? ما من عبد يصوم يوما في سبيل الله إلا باعد الله بذلك اليوم وجهه عن النار 70 خريفا ኢሎም። ሓደ ሰብ እንተ ደኣ ሓንቲ መዓልቲ ሊላህ ኢሉ እንተ ደኣ ጸይሙ ስኒ፣ በዛ ሊላህ ኢሉ ዝጾማ 70 خريفا ካብ ሓዊ ጀሃነም ይርሕቕ ኢሎም ነቢ ዓለይሂ ሰላቱ ወሰላም። 70 خريفا ይብሉ ዑለማ እንታይ ማለት እዩ? ካብቲ ተፍሲር ሓደ 70 عاما ኢሎም፣ 70 ዓመት ዝኣክል ካብ ሓዊ ናይ ጀሃነም ይርሕቕ እንተ ደኣ ሓንቲ መዓልቲ ጸይሙ ማለት እዩ። فما بالك 30 መዓልቲ ክትጸውም ከለኻ ስኒ ክንዲ ምንታይ ኣጅሪ ኣለካ፣ ክንዲ ምንታይ ናብ ጀና ክትቀርብ ኢኻ፣ ካብ ጀሃነም እውን ክንዲ ምንታይ ትርሕቕ ኣለኻ ማለት እዩ። እዚ እቲ ሚዛ ናይ ሸህር ረመዳን ማለት እዩ። ከምኡ እውን ነቢ ዓለይሂ ሰላቱ ወሰላም እንታይ ኢሎም? من صام رمضان إيمانا واحتسابا غفر له ما تقدم من ذنبه። እንተ ደኣ ሓደ ሰብ إيمانا واحتسابا እንተ ደኣ ጸይሙ ንረመዳን፣ ኢማን እንታይ ማለት እዩ? ውጁብ ናይ ረመዳን ፈርዲ ምዃኑ፣ ረቢ ዝኣዘዞ ምዃኑ ፈሊጡ ኣሚኑ፣ واحتسابا ኣብ ረቢ እውን ኣጅሪ ኣለኒ ኢሉ እሕቲሳብ ገይሩ እንተ ደኣ ጸይሙ ስኒ፣ غفر له ما تقدم من ذنبه። الله أكبر። ናይ ዝሓለፈ ዘንብኻ ስኒ ብምሉኡ ይቕፈረልካ። ከመይ ዝበልዎ ኒዕማ እዩ ናይ ሻህር ረመዳን። ዝሓለፈ ዘንቢ ዝፈጸምካዮ ሲ ይቕፈረልካ፣ እወ ይቕፈረልካ፣ ጥራሕ ብግቡእ ጌርካ ረመዳን ጹም ኢኻ ማለት እዩ። ክንደይ ዘንብታት ኣለና፣ ክንደይ ኢና ራሕማ ናይ ረቢ መቕፊራ ናይ ረቢ ንደሊ ዘለና ማለት እዩ። ስለዚ እዚ ራሕማ ናይ ረቢ መቕፊራ ናይ ረቢ እንተ ደኣ ክትረክብ እንተ ደኣ ደሊኻ፣ ስያም ረመዳን ክትጾም ከለኻ ኣብኡ ክትረኽቦ ትኽእል ማለት እዩ። ስለዚ ኢና ድማ ረመዳን ክትበጽሕ እንከለኻ፣ ኣብ ረመዳን ክትጾም ከለኻ ዓቢ ብልጸት ኣለዎ ዝበልናዮ እዚ ዓይነት እዚ ትሕዝቶ ስለ ዘለዎ ማለት እዩ። ረመዳን ፍሉያት ሰባት ክንከውን ኣለና ማለት እዩ። ኣብ ረመዳን እቲ ኸይር ዝያዳ ከነብዝሕ ኣለና። ولذلك ነቢና ሙሐመድ ዓለይሂ ሰላቱ ወሰላም እንታይ ይብሉ? እብን ዓባስ እንታይ ይብል? كان رسول الله صلى الله عليه وسلم أجود الناس። ለጋስ ዝነበረ ሰብ መን እዩ ተተባሂሉ፣ ለጋስ ሰብ هو النبي عليه الصلاة والسلام። وكان أجود ما يكون في رمضان حين يلقاه جبريل። ብዝያዳ ድማ እቲ ልግሲ ናቶም ኩላ ግዜ ለጋስ እሞ ዝያዳ ከኣ ዝተዓጻጸፈሉ ድማ ኣበየናይ ነይሩ ኢሎም፣ في رمضان حين يلقاه جبريل። ኣብ ረመዳን ክኸውን ከሎ ብፍላይ ልግሲ ናይ ረሱል ዓለይሂ ሰላቱ ወሰላም ይበዝሕ ይብሉ እብን ዓባስ ንረሱል ዓለይሂ ሰላቱ ወሰላም ክገልጹ።